እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲለ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እምበኣረይ ከም እትፈልጥዎን ከም ዘይትርስዕዎን ታሪኻዊት ባሕቲ መስከረም መበል 54 ዓመት ኣብዒልና እያ። ስለዚ ምልእቲ ወርሒ መደብና ነዛ ታሪኻዊት ዕለት እዚኣ ንምዝካር፣ ዋላ መስከረም ከም መስከረም ወርሒ ሓጎስን ጓሂን ዝሓቆፈት ወርሒ ከም ምዃና መጠን ግን ግድነት በቲ ታሪኻዊ ዝኾነ ታሽሙ ንምዝካር ምሉእ ወርሒ በዛ ዜማ እዚኣ ክንከፍት ክንፍትን ኢና። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ከተማ ፓርቲላ ሃገረ ሽወደን እዩ። ሎሚ መዓልቲ ዕለት 19 መስከረም 2015 ዓመተ ምህረት ፈረንጂ፣ ሰዓት 1 ድሕሪ ቀትሪ መደብና ናይ ቋንቋ ትግርኛ ናይ 1 ሰዓት እንሆ ጅምር። ብምቕጻል ክቡራን ተኸታተልቲ መደብና እምበኣረይ ምስ ናይ ሎሚ መደባትና ንምልላይ ደኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምናን ዘተኮሩ ኣገደስቲ ዝበልናዮም ለቒምና ክነቕርበልኩም ኢና። ካልኣይ ከዓ ኣገዳሲ ክልተ ኣርእስቲ ኣለዋና። ንሳተን ከዓ ትማሊ ዕለት 18 መስከረም ጸላም መዓልቲ ናብ ተቓለስቲ ህዝቢ ኤርትራን ናጽነት ዘምፁን ከምኡ እውን ኣፍ ህዝቢ ኤርትራ ዝኾኑ ጋዜጠኛታት ብመላኽ ስርዓት ህግደፍ ዝተመቑሑላ ስለ ዝኾነት ንዓ ዝዝክር ልክዕ እዞም ጉጅለ 15 ሕቶናቶም እንታይ ነይሩ ዘቕረብዎ ደብዳቤን ቁፅሮምን ከነቕርብ ኢና። ቀጺሉ መላኽ ስርዓት ህግደፍ ከ እንታይ ይምልሽሎም ዝብል ቀዳማይ ክፋል ክኸውን እዩ። ካልኣይ ከዓኒ ብርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ማእሰርቲ መርኣያ ጉጅለ ህግደፍ እዩ ዝብል ኣርእስቲ ከነንብበልኩም ክንፍትን ኢና። ብምቕጻል ክቡራን ተኸታተልቲ ከምቲ ልሙድ ዘለኩም ርእይቶ፣ ሰላምታ ከምኡ ናይ ዝኾነ ሕብረተሰባዊ ሓበሬታ ምስ ደልዩ ሓንጎፋ ኢልና ንቕበሎ። ሓሙስ ናባና ክበጽሕ ከዓ ደጊምና ነዘኻኽር። ቀጥታ ክተረኽቡና ምስ ትደልዩ ከዓ ናይ ስቱድዮና ቁፅሪ ስልኪ ካብ ውሽጢ ሃገረ ሽወደን 031261090 ክኸውን ከሎ፣ ካብ ወጻኢ ምስ እትኸውን ከዓ 004631261090 ኢልኩም ክትረኽቡና ትኽእሉ። ሰናይ ምክትታል እናበልና ድሕሪ ቁሩብ ኣብ ኣርእስቲ ዜና ክንኣቱ ኢና። ናይ ሎም መዓልቲ ዘቕርበልኩም ዘንብበልኩም ፀሓይ ቀለታ እየ። ሰናይ ምክትታል። ኣርእስተ ዜና ዕለት 19 መስከረም 2015 ዓመተ ምህረት ፈረንጂ። ከተማ የትቦሪ ብሰናይ ምንዮት ክንጅምሮ። ሎሚ መዓልቲ ዕለት 19 መስከረም 2015 ዓመተ ምህረት ፈረንጂ ሓውና ሚካኤል ኢሳቅ ብሓባር ምንባር ወይ ምስ ወይዘሮ ሰናይት ናይ ርክቦም ዓቢ በዓል ዝገብርሉ ስለ ዝኾነ፣ ናብዚ ታሪኻዊ መዓልቲ እዚ ሰናይ ጥዕናን ቅሳነትን ዝህለዎ ህይወት ከተሕልፉ ሰናይ ምንዮትና ንገልጽ ከም ሬድዮ ድምፂ ሓርነት ኣህጉራዊ ውህደት። ስቶክሆልም። ደለይቲ ፍትሒ ኣብ ከተማ ስቶክሆልም ዝነብሩ ኤርትራውያን ኣብ ቤት ጽሕፈት ማለት ቀጽሪ ናይ ኤምባሲ መላኽ ስርዓት ህግደፍ ኣትዮም ንዝኽርዞም ጀጋኑ ኣሕዋትን ኣሓትን ኣብ መቑሕ ቤት ማእሰርቲ ዘብሉ ኣብ ኩሉ መናድቕን ኣብ ኩሉ ፊነስትራታትን ናቶም ስእሊ ጠቂዖም ፍትሒን ሕግን ክረኽቡ ከዓ ጸዊዖም። ዓባይ ብሪጣንያ ለንደን ተመሳሳሊ ከም ናይ ስቶክሆልም ከዓ ልክዕ ሓርበኛታት ደለይቲ ፍትሒ ደቂ ኣንስትዮ ብዝያዳ ዘለዎ መሪሕ ግደ ተፃወታሉ ኣብ ኤምባሲ ናይ መላኽ ስርዓት ህግደፍ ከይዶም ኩሉ ፊነስትራታትን ዕኑድን ኣፍ ደገን ናይ ኩሎም ዞም እሱራት ስእልታት ብምጥቃዕ ፍሉይ መልእኽቲ ንጨካን መላኽ ስርዓት ህግደፍ እውን መልእኽቶም ኣመሓላሊፎም። ጀርመን። ሃገረ ጀርመን እቲ መሪሕ ግደ ንምቕባል ስደተኛታት እትፃወቶ ነበረት ግደ ሕጂ ሃገራ ብስደተኛታት ስለ ዘዕለቕለቐ ዶባታ ክትዓጹ ተገዲዳ። እዚ ኩነታት ናይ ሱርያውያን ዓብላ ልግደ ክህሎ ከሎ ኮሚሽን ሃገራት ኤውሮጳ ንጉዳይ ኤርትራ ዝምልከት ከማን ነዚ ስርዓት እዚ ጥራሕ ዘይኮነ ንኹሎም ኤርትራውያን ናብርኦም ከጠጥሕሉ ዝኽእሉ ክሳብ 200 ሚልዮን ኤውሮ ክትህብ ሰሊዓ ከም ዘላ ተሓቢሩ። ካናዳ ሰለስተ ሰራሕተኛታት ናይ ዕደና ቢሻ ዝነበሩ እቲ ኩባንያ ንነፃ ኣገልግሎትን ከምኡ እውን ግህሰት ናይ ሰራሕተኛ መሰልን ኣጋፊዑ ዝሰርሖ ስራሕ ከም ምዃኑ ዕላዊ ክሲ ኣብ ቤት ፍርዲ ከም ዘቕረቡ ተፈሊጡ። ፈረንሳ ፓሪስ። ምምሕዳር ከተማ ፓሪስ ኣብ ጎደናታት ክሓድሩ ዝጸንሑ ዜጋታት ኤርትራውያን ዝርከቦም ልዕሊ 800 ስደተኛታት ኣብ ግዝያዊ መዕቆቢ ቦታ ከም ዝወሰደቶም ተፈሊጡ ሎሚ ንግሆ። እንደገና ክንቅጽል ኢና። ኣርእስተ ዜና። 1000 ቴንዳ ተኺላ ዘላ ሳውዲ ዓረብ ከኣኒ ንሓደ ሱርያዊ ስደተኛ ክትቅበል ከም ዘይምዃና ክትገልጽ እንከላ፣ ብተወሳኺ ኢጣልያ እውን እንተኾነ ንክርስትያን ደቂ ሱርያ ጥራሕ እየ ዝቕበል ምባላ ንዓለም ኣሰንቢዱ ኣሎ። ቀጺሉ፣ ኣብ ዱባይ ስልጠና ሓይሊ ኣየር ክወስዱ ዝጸንሑ 15 ኤርትራውያን ሰለስተ ካብኦም ዑቕባ ከም ዝሓተቱ ተፈሊጡ። ይቕሬታ። ኣብ ዱባይ ስልጠና ሓይሊ ኣየር ክወስዱ ዝነበሩ 15 ብሉጻት ኤርትራውያን ሰለስተ ካብኦም ኣብ ወጻኢ ሃገር ዑቕባ ከም ዝሓተቱ ተፈሊጡ። መንግስቲ ኤርትራ ንኣባላት ደምሒት ካልኦት ተቃወምትን ክኣስር ጀሚሩ ዝብል ሕጽር ዝበለ መግለጺ እውን ክህልወና እዩ። ናይ ሎሚ ዜናና እዞም ዝኽተሉ እዮም። ብተወሳኺ ግን ንታሪኻዊት 18 መስከረም ከኣ ሕጽር ዝበለ መግለጺ ክንህብ ኢና። ስቶክሆልም። ሓያሎ ደለይቲ ፍትሒ፣ ደለይቲ ለውጢ ኤርትራውያን ኣብ ከተማ ስቶክሆልም ዝነብሩ ንዝኽሪ 18 መስከረም ነጻን ፍትሕን ሕግን ዝተነፍጎም ገዳይም ተጋደልቲ ሚኒስተራት፣ ገዳይም ተጋደልቲ ወነንቲ ብሕታውያን ጋዜጠኛታት ዝተቐየዱላ ወርሒ ወይ ከዓ መዓልቲ ብምዃን ኣብ ቅድሚ ቤት ጽሕፈት ገባቲ ስርዓት ህግደፍ ኤምባሲ ተረኺቦም ስእልታት ናይቶም ኩሎም እሱራት ጠቂዖም ሰፊሕ መግለጺ በዚ ለባም ሰላማዊ ሰልፊ ኣገባብ ቃልሲ ንህዝብን ንሃገረ ሽወድን መልእኽቶም ኣመሓላሊፎም። ተወሳኺ ከምኡ ዝኣመሰለ ልክዕ እውን ኣብ ኤምባሲ ናይ መላኽ ስርዓት ህግደፍ ኣብ ዓባይ ብሪጣንያ ለንደን ዝርከብ ሓያሎ ደለይቲ ፍትሒ ኣብ ማልያታት ናይ ስእሊ እሱራት ዘሎ ጻዕዳ ማልያ ለቢሶም ኣብ ኩሉ ኣፍ ደገን መሳኹትን ንዕኑድ ኣፍ ደገ ናይቲ ኤምባስን ናይቲ ገባቲ ስርዓት ህግደፍ ለጢፎም ቁኑዕ ንጹር መልእኽቲ ንመራሒ ስርዓት ህግደፍ ኣስመራ ብሽሙ ኢሳያስ ኣፈወርቂ ዝሃበ መፍትሒ ወይ ከማን እንታይ ክግበር ከም ዘለዎ ዝብል መሪር ዝኾነ ደብዳቤ መልእኽቲ ከም ዘመሓላለፉ ተፈሊጡ። ጀርመን። ሃገር ጀርመን ብዋሕዚ ስደተኛታት ምግትኣ ስለ ምስ ኦስትርያ ዘለዋ ዶብ ንግዚኡ ዶብ ከም ዝዓጸወቶ ሓቢራ። እዛ ሃገር እዚኣ ኣብ ኦስትርያ ንዝብገሱላ ዘለዉ ናይ መጓዓዝያ ባቡር ቦታ ከይሓለፈ እውን ዝተወሰነ ሰዓታት ከልኪላ ምንባራ ማዕከናት ዜና ኤውሮጳ ሓቢረን። እዚ ጀርመን ወሲዳቶ ዘላ ስጉምቲ ንግዚኡ እኳ ይኹን እምበር እታ መንግስቲ ብከምኡ እንተገለጽሎ ኣብ ምድሪ ኤውሮጳ ናብ ምንቅስቓስ ዘፍቅድ ውዕል ሸንገን ትጥሕስ ከም ዘላ ኸዓ ትንቀፍ ኣላ። ሃገረ ጀርመን ኣብዚ ግዜ እዚ ጥራሕ 124,000 ስደተኛታት ኣብ ጎደናታታን ኣብ ከተማታታን ይዕልቕልቑ ከም ዘለዉ መጠን ክሳብ ነዚኦም እትውግን ሃገራት ኤውሮጳ ኸዓኒ ናታተን ክፋል ክሳብ ዝወስዳ ዓጽያቶ ከም ዘላ ብዕሊ ሓቢራ። እዚ ከምዚ ኢሉ እንከሎ መንግስቲ ፈረንሳ ኣብዚ 2 ዓመት 24,000 ስደተኛታት ክትቀበል እንከላ ካልኦት ሃገራት ግን ስጋብ ሕጂ ኣወንታዊ መልሲ እውን ኣይሃባን። ሃገር ሽወደን ከዓ ሓንቲ ካልኣይቲ ካብዘን ቀንዲ ተቐበልትን ደገፍቲ ንምዕቃብ ስደተኛታት ዝኾና ኣብዘን 10 ሰሙናት ጥራሕ 28,000 ስደተኛ ከም ዝተቐበለት ዶገንስ ኒሄተር ወጋዕ መዓልታዊ ጋዜጣ ናይቲ ሃገር ናይ ዕለት 18 መስከረም ሓቢሩ። ሃገር ሽወደን ብታሪኽ ተቐባሊት ስደተኛ ከም ምዃና መጠን ኣብ 1944 100,000 ስደተኛታት ደቂ ፊንላንድ ከም ዝተቐበለት ታሪኽ ይምስክር ኣሎ ክብል ዶገንስ ኒሄተር ደጊሙ ሓቢሩ። ብሩስለስ ብዕለት 18 መስከረም 2015 ባይቶ ሕቡራት ሃገራት ኤውሮጳ ኮሚሽን ንህልዊ ጻዕቂ ዋሕዚ ስደተኛታት ንኤውሮጳ ዝመጹ ዘለዉ መፍትሕ ንምርካብ ኣብ ክትዕን ኣብ ዘተን እንሆ ንሳልሳይ መዓልቶም ገይሮም ኣለዉ። ስጋብ ሕጂ ግን ኣብ ሓደ ስምምዕ ከም ዘይበጽሑ ከዓ ተፈሊጡ። እዚ ከምዚ ኢሉ እንከሎ እዚ ኮሚሽን ባይቶ ኤውሮጳ ንጉዳይ ኤርትራ ምስ ወይ ኤርትራውያን ስደተኛታት ብዝምልከት ኣዕሚቑ ድሕሪ ምክታዕ ክሳብ 200 ሚልዮን ኤውሮ ንመመሓየሺ ናብራ ኤርትራውያን ኢሉ ሰሊዑ ከም ዘሎ ተፈሊጡ። እዚ ግና ኣብ ኢድ መላኺ ስርዓት ህግደፍ ዝወሃብ ዘይኮነስ ባዕሉ ብቐጥታ ከም ፕሮጀክት ገይሩ ንምምሕያሽ ናብራ ኤርትራውያን ኣብ ውሽጢ ሃገሮም ዝውዕል ክትግብሮ ከም ምዃኑ ከዓ ጠቒሱ። ኮሚሽን ኤውሮጳ እንተ ደኣ እቲ መንግስቲ ናይ ህግደፍ ፈቓደኛ ኮይኑ ነዚ ጉዳይ እዚ ክፍጸም ዘየፍቂዱ እቲ ገንዘብ ንኻልኦት ሃገራት ኤውሮጳ ክወሃብ ከም ምዃኑ ከዓ ይሕብር። እዚ ከምዚ ኢሉ እንከሎ መላኺ ስርዓት ህግደፍ ከም ተኣመሉ ጥውይውይ ክብል ከምኡ እውን ሓላይ ክመስል ነቲ ዝኸይድ ዘሎ ክትዕ ኣነ ንባዕሉ እውን ክገብሮ ከም ዝኽእል ዘድሊ ሜላታት ይጥቀም ከም ዘሎ ከዓ ክፍለጥ እንከሎ ደለይቲ ፍትሒ ተቃወምቲ ብፍላይ ሰልፊ ዲሞክራሲ ህዝቢ ኤርትራ ከዓ ቀጥታ ንኮሚሽን ሃገራት ኤውሮጳ እዚ ስርዓት እዚ ኣብ ኢዱ እንተ ደኣ ወዲቑ መጥፍኢ ነቲ ተሪፉ ዘሎ ህዝቢ ስለ ዝኾነ ኮሚሽን ሃገራት ኤውሮጳ ብጥንቁቕ ኣገባብ ከም ትወጢንዎ ዘሎ ባዕሉ ግብሪ ክትርጉሞ ከም ዘሎ ዝብል ኣገደስቲ ሎባታትን ኣውያትን ይሰዳ ከም ዘለዋ ተፈሊጡ። ካናዳ ሰለስተ ሰራሕተኛታት ዕደና ቢሻ ምስ ኩባንያ ካናዳ ቬኒም ዝነበሩ ዕላው ክሲ ኣቕሪቦም። ኣብ ሃገር ካናዳ ተሰዲዶም ዝነብሩ ዘለዉ ሰለስተ ኤርትራውያን ሰራሕተኛታት ዕደና ወርቂ ኣብ ቢሻ ዝነበሩ እቲ ኩባንያ ንነጻ ኣገልግሎት ግዱድ ስራሕ ከም ዝተሰርሐን ክኢላ ኣፍሪቃዊ ብልክዕ ሰነዳዊ ገለጻ ገይሩ ምስክርነቱ ከም ዝሃበ ሕጋዊ መሰል ስደተኛታት ዝገሃሰ ምንባሩ ከዓ ምስክርነቱ ሂቡ። እዚ ከምዚ ኢሉ እንከሎ እዞም ሰለስተ ሰራሕተኛታት እቲ ካናዳዊ ኩባንያ ምስ ገባቲ ስርዓት ህግደፍ እናተሰማምዐን ዘድልዮ መዝመዛ ግህሰት መሰል ሰራሕተኛታት ተመርኪሱ ዝደለቦ ሓብቲ ከም ዘሎ ክሲ ናብ ቤት ፍርዲ ናይቲ ሃገር ኣቕሪቦም ከም ዘለዉ ተፈሊጡ። ፈረንሳ ምምሕዳር ከተማ ፓሪስ ኣብ ጎደናታት ክሓድሩ ዝጸንሑ ዜጋታት ኤርትራውያን ዝርከብዎም 800 ስደተኛታት ናብ ግዝያዊ መዕቆቢ ኣግዒዙ። ምምሕዳር ከተማ ፓሪስ መብዛሕትኦም ዜጋታት ኤርትራውያን ሱዳናውያን ዝርከቦም ኣብ ጎደናታት ክሓድሩ ዝጸንሑ ኣስታት 800 ዝኾኑ ስደተኛታት ኣብ ቴንዳታትን ኣብ ፈቐዶ ጎደናታትን ኣብ ፈቐዶ ትሕቲ ምድሪ ዘሎ ክሓድሩ ዝቐነዩን ዝነበሩን ንመጀመርታ ግዜ ንኹሎም ኣኪቡ ኣብ ግዝያዊ መቐመጢ ናይ ስደተኛታት ከም ዘሰጋገሮም ማለት ከም ዘብጽሖም ተፈሊጡ። ፈረንሳ ናብ ሃገራ ንዝኣተዉ ዘለዉ ስደተኛታት ህጹጽ ሓገዝ ዝኸውን 279 ሚልዮን ኤውሮ ባጀት ሰሊዓ ከም ዘላ ይፍለጥ። እንተኾነ ግን ናብቲ ሃገር ዝውሕዙ ዘለዉ ኣሽሓት ስደተኛ እኹል መዕቆቢ ብዘይምርካብ ኣጸጋሚ ኮይኑ ከም ዘሎ ይዛረቡ። ከምቲ ኣቐዲምና ዝጠቐስናዮ ከዓ መንግስቲ ፈረንሳ ኣብዚ ክልተ ዓመት 24,000 ስደተኛ ክትቅበል መዲባ ከም ዘላ ከዓ ይፍለጥ። ብዙሕ ኤርትራውያን ሓተቲ ዕቑባ ኣብ ፈረንሳ ኣብ ዓመት ናብ ዓመት ክውስኽ እንከሎ ድሕሪ ምጽናሕ ኣብዚ እዋን እዚ ድሕሪ ሶርያውያን ካልኣይ ደረጃ ሒዙ ከም ዘሎ ከዓ እቲ ዜና ደጊሙ ሓቢሩ። 100,000 ቴንዳ ተኺላ ዘላ ሳውዲ ዓረብ ሓደ ሶርያዊ ስደተኛታ ክትቅበል ከም ዘይትኽእል ገሊጻ። ከምቲ ኩልና ንፈልጦ ሳውዲ ዓረብያ ሕጂ ዒድ ዝቀራረበሉ ዘሎ እዋን ብምዃን 100,000 ቴንዳ ሰሪሓ ከም ዘላ ተሓቢሩ። እንተኾነ እዚ እስላማዊ ሃገር ኣብዚ እዋን ሓጅ ናብ ሜካ ዝጓዓዙ በጻሕቲ ከም መጽለልን ግዝያዊ መጽንሕን ተባሂሉ ብዘመናዊ ኣገባብ ቴንዳ ዝተሰርሐ 3 ሚልዮን ሰባት ክሕዝ ዝኽእል 100,000 ቴንዳ ተኺላ ከም ዘላ ተፈሊጡ። እዚ እውን ሓደ እኳ ይኹን ስደተኛ ሶርያዊ ምቕባል ፍቓደኛ ብዘይምዃና ሰብኣውን ርህራሄን ኣብ ዘይብለን ሃገራት ዓለም ተባሂላ ትኽሰስ ኣላ። ኢጣልያ እውን እንተኾነ ካቶሊካዊ ቤት ክርስትያን ዋና መዕረፊ ማለት መደበሩ ኣብ ቫቲካን ብኣቡን ጳጳስ ዝተኣወጀ ዝኾነ ይኹን ስድራ ቤት ቆልዑ ዘለዎ ክትቅበል ከም ምዃና ተሓቢሩ። ኩለን ገዳማትን ቤተ ክርስትያናትን ናይ ዓጥልያን ከኣ ስድራ ቤት ቆልዑ ዘለዎ ይዕቁባ ከም ዘለዋ ተፈሊጡ። እዚ ከምዚ ኢሉ እንከሎ በቲ መሰረት ናይ ሃገራት ኤውሮጳ ምስላዕ ናይ ምቕባል ስደተኛ ዝኸይድ ዘሎ ኣገባብ ግን ህተን ዘለዋ ኮሚናት ወይ ከማን ከተማታት ናይ ንሕና በጀካ ክርስትያን ደቂ ሱርያ ዝኾነ ይኹን ካልእ ክንቅበል ኣይንኽእልን ኢና ምባለን ንብዙሓት ሰማዕትን ሓያሎ ኢጣልያውያን ገስገስትን ኣሰንቢዱ ከም ዘሎ ተፈሊጡ። ዱባይ። ኣብ ዱባይ ስልጠና ሓይሊ ኣየር ክወስዱ ዝጸንሑ ሰለስተ ኤርትራውያን መንእሰያት ኣብ ወጻኢ ሃገር ዕቑባ ሓቲቶም። ኣብ ዱባይ ንልዕሊ 3 ዓመታት ስልጠና ሓይሊ ኣየር ክወስዱ ኣብ ዝጸንሑ 15 ኤርትራውያን መንእሰያት፣ እቶም ሰለስተ ንምልካዊ ስርዓት ኢሳያስ ብርራሕ ኣብ ወጻኢ ሃገር ዕቑባ ሓቲቶም ከም ዘለዉ ተፈሊጡ። እዞም ን3 ዓመት ዝተዋህቦም ስልጠና ገዲፎም ዕቑባ ዝሓቱ ዘለዉ ኤርትራውያን ሲራክ ቴድሮስ፣ ኣቤል ገብረሂወት ኣማን ዝተባህሉ ልዕሊ 22 ዓመት ዝዕድሚኦም መንእሰያት እዮም። እዞም 15 መንእሰያት ኣብ ትምህርቲ ብዘመዝገቦ ልዑል ነጥቢ ተሓርዮም እዮም ንሞያዊ ስልጠና ሓይሊ ኣየር ናብ ዱባይ ተላኢኾም። ይኹን እምበር፣ እቲ መጻኢ ዕድል መንእሰያት ዘይዓጦ ምልካዊ ስርዓት ኢሳያስ፣ እዞም መንእሰያት እዚ ናይ ሓይሊ ኣየር ስልጠናኦም ን3 ዓመት ድሕሪ ምክትታል፣ ናይ መኮንናት መዓርግ ተቐቢሎም ስልጠናኦም ንምፍጻም ኣብ ዝተቀራረበሉ እዋን፣ ንፍርቆም ብዘይ ዝኾነ ይኹን ወግዓዊ መግለጺ መደብ ስልጠናኦም ናብ ሓይሊ ኣየር ክቕይሩ ከም ዝገደዶም እውን ይፍለጥ። ብሰንኪ ምልካዊ ስርዓት ምሕደራኡን ነባራት ሓደስቲ ኣባላት ሓይሊ ኣየር ኤርትራ ገለ ነፈርቲ ሒዞም፣ ገሊኦም ድማ በብዝገሽዎ ነቲ ስርዓት ራሕሪኦም ብምኻዶም፣ ሓይሊ ኣየር ኤርትራ ሞያዊ ዓቕሙ ተጸንቂቑ ኣብ ዝተሓተ ደረጃ ከም ዘሎ ኸኣ ማዕከናት ዜና ይሕብሩ። ቡርኪና ፋሶ። ኣብ ቡርኪና ፋሶ ዝተገብረ ዕልዋ መንግስቲ ብብዙሓት ወገናት ይኹነን። ብዕለት 17 መስከረም ብዕልዋ ፕሬሲደንት እታ ሃገር ብዝተወስደ መራሕ መንግስቲ ነበር ዝተፈጸመ ወተሃደራዊ ዕልዋ ብዘይ ኣገባብ ነቲ ስልጣን ከም ዝሓዞ ተፈሊጡ። መንግስቲ ኣሜሪካን ሃገራት ሓድነት ኣፍሪቃን ከምኡ እውን ነዚ ጉዳይ እዚ ከም ዝኾነንኦ ይፍለጥ። ሶሻሊስት ኢንተርናሽናል ዝተባህለ ዓብዪ ምትእስሳር ሓያሎ ሃገራት ዝሓቖፈ ማሕበር ከኣ እዚ ዕልዋ እዚ ከም ዝኾነኖ ኣብ መግለጺኡ ገሊጹ። እቲ መግለጺታት ዝያዳ እዚ ተኣሲሩ ዘሎ ብህዝቢ ዝተመርጸ ፕረሲደንት ብህጹጽ ተፈቲሑ ንቡር ዲሞክራስያዊ ህዝባዊ ድምጺ ክምእዘዝ ከም ዘለዎ ኸኣ ኩለን ኩርናዓት ዓለም ይጽውዓ ይርከባ። መንግስቲ ኤርትራ ኣባላት ደምሒት ካልኦትን ተቃወምቲ ክኣስር ጀሚሩ። ከምቲ ኣብ ዝሓለፈ ሰሙን ዝሓበርናዮ፣ እዚ ኣብ ሃገር ኤርትራ ተዓቂቦም ዘለዉ ኣርባዕተ ተቃወምቲ ሓይልታት ናይ ኢትዮጵያ፣ እዚ መላኽ ስርዓት ክሕብክቦም ጸንሐ፣ ኣብ ሓደ ተጠርነፉ ክብል ዝገበሮ ናይ ጸቕጢ፣ ካብኦም ተፈንጪሉ ሓደ ኣቦ ወንበር ናይ ደምሒት ዝነበረ ምስ 680 ዕጡቓት ሰራዊቱ ነቲ ስርዓት ፈንጢሱ ንሱዳን ኣትዩ፣ ካብ ሱዳን ከኣ ንሃገሩ ኢትዮጵያ ከም ዝኣተወ ይስማዕ ኣሎ። እዚ ጠንቃም መላኺ ስርዓት ኣብ ኣስመራ ሓደገኛ ዝኾነ ልሙዱ ስውር መደባቱ እንታይ ክመጽእ እዩ ዝብል ጽባሕ ብሩህ ዘይፍሉጥ ዝኾነ እዩ። ምኽንያቱ ክውረን ክጸሓፍን ከነንብቦን ዝጸናሕና ደምሒት ኣብ ኤርትራ ዘለዉ ልዕሊ 20,000 ከም ዝኾኑ ክነንብብን ክነንብብን ጸኒሕና። እዚ ሕጂ ሞላ ዝበሃል ምስ 700 ሒዙ ኣትዩ። ብገለገለ ከኣኒ ኣባላት ናይ ባይቶ ናይ ደምሒት 23 ተሪፎም ኣለዉ። ምስኡ ዝኸደ ኣባል ዋላ ሓደ መሪሕነት የለን ይብል። እቲ ርክብ ጥራሕ በይኑ ድዩ ዝገብሮ ነይሩ? ዓቢ ሕቶ እዩ። እቶም 19,300 ሰራዊት ናይ ደምሒት ከ ኣበይ ኣለዉ? እዛ ቡርኩታ እምንላታ ገና ዝመጽእ ገለ ነገር ኣሎ፣ ንግዜ ንግደፎ እሞ ተሃዊኽና ፍርዲ ኣይንሃበሉ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ክንድምድም ኢና። ካብ ዝቐጺልና ንዝኽሪ እዞም ኣብ መቑሕ ህግደፍ ዝሳቐዩ ዘለዉ ህልዋት ድዮም ኣይህልዋትም ኣይንፈልጥን። ንዝኽሮም እስኪ እዛ ትኽተል ዜማ ክጋብዘኩም። ድምፅናን ኣውያትናን ከይስማዕ መናድቕ በዚሑ። ህዝብና እንታይ ኮይኑ ዘይሓትት ኣበይ ኣለዉ ኢሉ። ድምፅናን ኣውያትናን ከይስማዕ መናድቕ በዚሑ። ህዝብና እንታይ ኮይኑ ዘይሓትት ኣበይ ኣለዉ ኢሉ። ኣበይ ኣሎ ሸሪፍ ኣበይ ኣሎ? ኣበይ ኣሎ ድሩዕ ኣበይ ኣሎ? ኣበይ ኣለዉ ንበዓል በራኺ ዕቑባ ኣብርሀ ተዛረቡ ሓቂ። ኣበይ ኣሎ ጴጥሮስ ኣበይ ኣሎ? ኣበይ ኣሎ ደሽዋን ኣበይ ኣሎ? ኣበይ ኣለዉ ጀጋኑ ሰብ ሞያ እወ ትማሊ ድሰርሑ ቅያ። ኣማኢት ኣሽሓት እወ ብዙሓት እዮም መሰል ዝተነግፉ እነው ተዳጒኖም ድምፂ ንዝሰኣኑ እስከ ድምፂ ንኹኖም። ደይ ዝበሉ ሰብ ክቡር እዩ፣ ንሕና እውን መብት ኣለና። ማዕበል ጎነፅ እንግዩ መልስና። መን በሊፁ ካብ መን ተመሪፁ? ሓሶት ብላዕሊ ንሓቂ ረጊፁ። ከምዚ እንዳበለ ዝተወልደ ሰውራ መስተንክር ሰሪሑ ዘውፅኣና ሓራ። እንታይ ኣምፂእዎ ሎሚ፣ እንታይ ኣምፂእዎ ብስልጣን ፈኸራ? ወረ ኸይዝንጋዕ ከይሃስስ ትርጉሙ ናይቲ ጅግና ሓወይ ዝፈሰሰ ደሙ። ንመሰል ፍትሒ ንሓቂ ምዃኑ ኣንጻር ዝዕላማ ኩሎም ይኮነኑ። ክነብረኪ ኣይጸላእኩን ኣነ ለምለም ዓደይ ፍትሒ ግን ስኢነ። ኣይምሰልኪ ዝተወቕዐ ሽቶ ውንዝፍ ኣሎ ኤረይ መዓት ሕቶ። ስለ ዝነበረ ዝኾነ እውን ገና ኣለዉ ኣሕዋተይ ክንቃለስ ኢና። ዕላማ ዝሕንኩል፣ ዕላማ ዝሕንኩል እምቢዩ መልስና። መታን ከይዝንጋዕ ከይሃስስ ትርጉሙ ናይቲ ጅግና ሓወይ ዝፈሰሰ ደሙ። ንመሰል ፍትሒ ንሓቂ ምዃኑ ኣንጻር ዝዕላማ ኩሎም ይኮነኑ። እወ ኩሎም ይኮነኑ። ንመን መልእኽቲ? ከምቲ ኩሉ ግዜ እነንብቦሲ ኣብ ትሕቲ ፀሓይ ዝፍጸም ይድገም ኣሎ ደኣ እምበር ሓድሽ ነገር የለን ኢሉ ንጉስ ሰሎሞን ናይ እስራኤል ዝሓበሮ። ማለት እዚ ሕብረተሰብ ዓለም መናብርኡ ከናብሩ ዝርከቡ ወይ ከማን ዝረኣዩ ምፍሕፋሕ ሓይሊ ዝጥቀሙ ገባታት፣ ገባቲ ጠባዮም ገይሮም ንሕብረተሰቦም ዝጭቁኑ፣ እቲ ዝወስድዎ ስጉምቲ ንደቂ ሰባት ሕሉፍ ተርእዮ ንርስዕ ደኣ ኮይንና እምበር፣ ሓድሽ ኣይኮነን እዚ ኣብ ሃገርና ብህግደፍ ዝፍጸም ዘሎ። ንቡር እዩ፣ ናይ ቀደም እዩ። ኣቦታትና ኣቦሓጎታትና እውን ኣብ ናኹራ፣ ኣብ ደሴታት ናኹራን ኣብ ክንደይን ተኣሲሮም። እንታይ ስለ ዝበሉ? እዞም ጉጅለ 15 ዝበልዎ ቃል ስለ ዝደገሙ እዩ። ስለዚ እዚ ስርዓት ኣብ ሃገርና ዘሎ ጠባዩ ናይ ንግሆኡ እዩ። ንስልጣኑ ምሕላው፣ ህይወቱ ንኸተጣጥሕ ወይ ከኣ ስልጣኑ ክቕጽል፣ ካብ ንግሆ እናቐንጸለ፣ እናኣጥፈአ፣ እናቐሃመ፣ እናኣሰረ፣ እናጨፍጨፈ ዝመጸ ስለ ዝኾነ፣ ሕጂ ክቕይር ማለት ዘበት እዩ። እዚ ስርዓት እዚ ክቕየር እንተ ደኣ ኮይኑ፣ ከልግስ ጥራሕ እዩ ዘለዎ። ከልግስ ከ እንታይ ክገብር ኣለዎ? ኩሉ ደላይ ፍትሒ ኣብ ውሽጥን ኣብ ወጻኢን ዘሎ፣ ንዕኡ ንምልጋስ ካብቲ ቦታ ናቱ ስርዓት ትካላቱን ንምልጋስ ኩልና ሓደ ኢድ ክንከውን ኣለና። እቲ መድረኽ ልኡኽ ህዝቢ ኤርትራ ሕጂ እዚኣ ጥራሕ እያ። ልኡኽ ህዝቢ ኤርትራ ደቀይ ኣድሕኑኒ ይብል ኣሎ። ኪሮስ ኣብ ኢትዮጵያ ኣትዩ ዘሎ ከማን ጸዋዕትኡ ኣቕሪቡ ኣሎ። ስለዚ ነዚ ጉዳይ እዚ እስኪ ነዛ መዓልቲ እዚኣ ንምዝካር፣ ሓውና ተጋዳላይ መስፍን ሓጎስ ከ ትማሊ ኣብታ መዓልቲ እቲኣ ምስ ሬድዮ ድምፂ ኣሜሪካ እንታይ ኢሉ እስኪ ክንሰምዕ ኢና። መስከረም 2001 ዓመተ ምህረት ኣብ ኤርትራ 11 ላዕለዎት ሰበ ስልጣን ኤርትራ ብመንግስቲ ኤርትራ ዝተኣስሩላ ዕለት እያ። ብድሕሪኡ ኣብ ዝነበራ መዓልታት እውን ኣብቲ እዋን እቲ ዓንቢበን ናይ ዝነበራ ነጻ ጋዜጣታትን መጽሔታትን ጋዜጠኛታት ተኣሲሮም። እዚ 14 ዓመታት ኮይንዎ ኣሎ። ብዛዕባ እቶም ሰበ ስልጣን ንኣቶ መስፍን ሓጎስ ካብ ጀርመን ሰልፊ ዲሞክራሲ ተወልደ ወልደገብርኤል ኣዘራሪብዎም ኣሎ። ኣቶ መስፍን ሓጎስ፣ ብመጀመርያ ጥዕናኻ ከመይ ኣለኻ? ጥዕናይ ጽቡቕ ኣለኹ፣ ብጣዕሚ ጽቡቕ ኣለኹ። ግርም። ኣቶ መስፍን፣ ከምዛ መዓልቲ እዚኣ ቅድሚ 14 ዓመት እንታይ ትዝክር? መቸም እታ ሓንቲ ኣጋጣሚ ናይቶም ብጾትና ኩሉ ግዜ ትዝከር። ብኣጋጣሚ በዚ መዓልቲ እዚ ኣብ ዋሽንግተን ንሰለስተ ወርሒ ዝኣክል ጸኒሐ። ካብኡ ክብገስ ንዓዲ ክምለስ ኣብ ኤርፖርት ናይ ዋሽንግተን ምስ በጻሕኩ፣ ብቴሌፎን ደዊሎም እቶም ኣብኡ ዝነበሩ ብጾተይ እዮም፣ እቶም ኣብ ዋሽንግተን ማለት እየ፣ ኣስመራ ዝገደፍክዎም ከም ተኣስሩ ነጊሮምኒ። እታ መዓልቲ እቲኣ እንተዘይትኸውን፣ ኣነ እውን ምስኦም እቲ ዝሓለምናዮ፣ እቲ ዝፈተናዮ፣ ኣብ ሓዲኡ ደኾን መብጻሕናዮ ኔርና። እዛ መዓልቲ እዚኣ እንተዘይትኸውን፣ እታ ዝወሰድናያ ኣገባብ እንተዘይትኸውን፣ ካልእ ምርጫ ወሲድና እንተንኸውን፣ ምናልባት መጀመርታ እቲ ዘጋጠመ ኣይመጋጠመን። እቲ እንወስዶ ወይ ክንወስዶ እንኽእል ዝነበርና ምርጫ ወይ ምናልባት ምተዓወተ እሞ እቲ ኩነታት ካልእ ምኾነ፣ ከምዚ ካብዚ ሕጂ ንዝክሮ ዘለና። ኣቶ መስፍን፣ ሓድሽ ነገር እሰምዕ ዘለኹ ሕጂ ካባኻ። ስለዚ እቲ ዝገበርናዮ ኣካይዳ ሕጂ ክሓስቦ ከለኹ ግጉይ ነይሩ። ካልእ ኣማራጺ፣ ምናልባት ካልእ ኣማራጺ ክትብል ከለኻ፣ እንታይ ክትጠቅስ ትኽእል? እንታይ ኣማራጺ እንተትወስዱ ምሓሸ ነይሩ ትብል? ግጉይ ነይሩ ኣይበልኩን። ግጉይ ኣይነበረን፣ ቅኑዕ እዩ ነይሩ። ኣብቲ ግዜ እቲ ኮይነ እየ ዝዛረብ ዘለኹ። ሕጂ ነቲ ጉዳይ፣ ነቲ ኣገባብ ዝመረጽናሉ ዝሓሸ። ኣብኡ ኮይነ ክርእዮ ከለኹ ግጉይ ኣይነበረን። ምኽንያቱ ዝኾነ ተራ ሰብ ክገብሮ ዝኽእል ኢና ጌርና። ሕጂ ግን ድሕሪ 14 ዓመት፣ ኣብ ውሽጢ እዚ 14 ዓመት ዝተራእየ ፍጻመታትን ዘጋጠመ ለውጥታትን ክርኢ ከለኹስ፣ ኩሉ ግዜ ዝሓሰብካዮ ሓደ ነገር፣ ክትገብሮ ዝሓሰብካ ነገር ምስ ዘይዕወት፣ እንተታት በዚሖም። ከምዚ እንተዝኸውን ዶ ምሓሸ፣ ከምዚ ዶ ኾን ምበለጸ፣ ዝያዳ ኣወንታዊ ውጽኢት መምጽአ ኢሉ ሓስብ እዩ ዝኾነ ወዲ ሰብ። ተዘንጊዕና ዝብል ቃል ተተጠቐምና ግቡእ ድዩ? ኣይመስለንን። ኣይመስለንን። ምዝንጋዕ ኣይኮነን። ተገሪህና ክንብል ንኽእል ኢና፣ ተዘንጊዕና ግን ኣይንብልን ኢና። ሕራይ ፍልልይ ኣለዎ። ኣቶ መስፍን፣ እዚኦም ተኣሲሮም ዘለዉ ክሳብ እዚ እዋን እዚ ተኣሲሮም ክጸንሑ እዮም ወይ ክእሰሩ እዮም ዝብል ግምት ዶ ነይርካ? እሱ እንድዩ ዘብለኒ ዘሎ። ስጋብ ሎሚ እዚ ተኣሲሮም ከም ዝጸንሑ ንግምት ነይርና እንተንኸውን፣ ልዕሊ ኩሉ ከኣ እታ ሃገር ኣብዚ ሕጂ በጺሕዎ ዘሎ ደረጃ ከም ዝወርድ፣ ከም ዘንቆልቁል ገሚትና ወይ ፈሊጥናዮ ነይርና እንተንኸውን፣ እቲ ዝወሰድናዮ ምርጫ ኣይምወሰድናን ማለተይ እየ። ካልእ ዝሓሸ ምርጫ ክንወስድ ምተገደድና። ከመይ ኢልና እንተሓተትናኸ? ዝሓሸ፣ ምኽንያቱ እቲ ሽዑ ዝበልናዮ ምዝኽኻር ጥራሕ እዩ ነይሩ። ከምዚ ዓይነት መደብ ነይሩና፣ እቲ መደብ ተረሲዑ፣ ተሓሊፉ፣ ግዜ ሓሊፉ፣ ስለዚ ኣብኡ ንመለስ ዝብል ከም ዝኾነ ናይ ሓደ ሓጋጊ ኣካል ኣባል ዘቕርቦ ጠለብ ወይ ዘቕርቦ መዘኻኸሪ ጥራሕ ኢና ኣቕሪብና። ካብኡ ኣይሓለፍናን። ስለዚስ ሕጂ ክርእዮ ከለኹ ካልእ ወይ ብኻልእ ኣገባብ እንተነቕርቦ ወይ ብካልእ ኣገባብ እንተንጥቀም ዶ ምሓሸ? እቶም ሃለዋቶም ዘይተፈልጠ ብጾትና ምናልባት ዝሓሸ መንገዲ ምኾነ ወይ እዚ ነታ ሃገር ኣጋጢሙ ዘሎ ኩነታት እውን ካልእ ውጽኢት፣ ዝሓሸ ውጽኢት ከምጽእ ምኸኣለ ዶ ኾን ኣብ ዝብል እንተታት በዚ ትኣቱ ማለተይ። ሕጂ ብሓጺሩ ነቲ ሽዑ ዝዓለምኩሞ ወይ ዝመደብኩሞ ዲሞክራሲያዊ ለውጢ ኢልኩም ዝተበገስኩም፣ ሕጂ ክትሪኦ ከለኻ ቁሩብ ሰጒሙ ዶ ወይስ ኣብ ዘለዎ ጠጠው ኢሉ ወይስ ከም ዝሓሰብኩሞ ኣይከደን? እንታይ ክትብል ትኽእል ሕጂ ክትግምግሞ ከለኻ እቲ መስርሕ? እንታይ መስለካ፣ ኣብቲ እዋንቲ ዴሞክራሲያዊ ለውጢ ጠሊብና ክብል ኣይክእልን እየ። እቲ ዴሞክራሲያዊ ለውጢ መስርሑ ጀሚሩ ስለ ዝነበረ፣ ብኹሉ ኣብታ ሃገር መስርሑ ጀሚሩ ስለ ዝነበረ፣ ኣብ መንጎ ብዝተፈላለየ ምኽንያት ስለ ዝተደናጎየ፣ ስለ ዘቋረጸ፣ ሕጂ ካብዚ ንላዕሊ ክድንጉን ክናዋሕን ምኽኑይ ስለ ዘይኮነ፣ እቲ ዝተቋረጸ መስርሕ ተመሊስና ንቐጽሎ ዝብል ጠለብ ኢና ኣቕሪብና። ስለዚ ከም ሓድሽ ጠለብ ንዴሞክራሲያዊ ለውጢ ዘቕረብና ኮይኑ ክፍለጥ የብሉን። ሕራይ መወዳእታ ኣቶ መስፍን ሓጎስ፣ ኤርትራ ናበይ ገጻ ትኸይድ ኣላ ኣብዚ ሰዓት እዚ? ንክልቲኦም ወገናት ሰሚዕካ ወይ ገምጊምካ ክትዛረብ ከለኻ ናበይ ገጻ ትኸይድ ኣላ? ክትግብር ሕጋዊ ስልጣን ዘለዎ ኣካል ዝተተለመ ወይ ዝተወጠነ መደብን ኣንፈትን ስለ ዘይኮነ፣ ኣብዚ ገጻ እያ ትኸይድ ዘላ ክብል ኣይክእልን። ኣብዚ እዋን እዚ ኤርትራ ኣብ ዝኾነ ገጻ ክትከይድ ትኽእል እያ። ፍሉይ ኣንፈት ወይ ርዱእ ክትበጽሖ ዝተተለመ ሸቶ ኣሎ ኣይብልን። ምናልባት እቲ ስርዓት ዝሓሰቦ ዝተለሞ ይህሉ ይኸውን። ንሱ ከኣ ንጥፍኣት ናይታ ሃገርን ህዝብን እዩ። እንተዘይኮይኑ፣ ሕጂ ብዝተወጠነ ብመደብ እሞ ሕጋዊ ስልጣን ብዘለዎ ኣካል ኣብ ዝተለሞ ኣንፈት ገጻ ትኸይድ ኣላ ክብል ኣይክእልን። ሕራይ ኣቶ መስፍን ሓጎስ ካብ ኣባላት ጉጅለ 15 ካብ ጀርመን የቐንየልና። ክቡራን ተኸታተልቲ መደብና እምበኣር ከምዚ ይመስል፣ መስፍን ሓጎስ ዝሃቦ ርእይቶ ንጹር ብሩህ እዩ። እንታይ እቲ ተጀሚሩ ዘሎ ዝብሎ ዝነበረ መስፍን ሓጎስ ካብኡ እታ ደብዳቤኦም ክጠቕሰልኩም እየ። እቶም ቀንዲ ሕቶ ኣባላት ባይቶ ኣቶ ኢሳያስ ኣፈወርቂ ኣኼባ ባይቶ ክጽውዕ እትዕድም ዝነበረት ደብዳቤ ከምዛ ትስዕብ እያ ነይራ። ናብ ክቡር ኢሳያስ ኣፈወርቂ፣ ኣቦ ወንበር ማእከላይ ባይቶን ሃገራዊ ባይቶን ፕረሲደንት ሃገረ ኤርትራን፣ ምዱብ ኣኼባታት ማእከላይ ሃገራዊን ባይቶታት ግዜኡ ስለ ዝኣኸለን ብዘይ ብኡ እውን ንህጹጽ ኣኼባ ዘገድስ ጉዳያት ኩነታት ስለ ዘሎን፣ እዞም ኣስማትና ኣብ ታሕቲ ተዘርዚሩ ዘሎ ኣባላት ማእከላይ ባይቶን ሃገራዊ ባይቶታትን ኣብ ዝሓጸረ ግዜ ክትዕድም ንጠልብ። ዓወት ንሓፋሽ። ምሉእ ስም። ቀዳማይ ማሕሙድ ኣሕመድ ሸሪፎ፣ ካልኣይ ሃይለ ወልደትንሳኤ፣ ሳልሳይ መስፍን ሓጎስ፣ ራብዓይ ዑቕበ ብርሃ፣ ሓምሻይ ሳልሕ ኬክያ፣ ሻድሻይ ሓምድ ሕመድ፣ ሻብዓይ ኣልኣሚን ሸኽ ሳልሕ፣ ሻምናይ እስጢፋኖስ ስዩም፣ ታሽዓይ ብርሃነ ገረዝግሄር፣ 10ይ ኣስቴር ፍስሓጼን፣ 11 መሓመድ ብርሃን ብላታ፣ 12 ጴጥሮስ ሰሎሞን፣ 13 ጀርማኖ ናቲ፣ 14 ሙሳ ራብዓ፣ 15 ናቲ ኢብራሂም፣ ኣብ ወጻኢ ዝነበሩ ኣባላት ባይቶ ኸኣ በራኺ ገብረስላሴ፣ ኣድሓኖም ገረማርያም፣ ሃይለ መንቀርዮስ ሃገረ፣ ሃይለ መንቀርዮስ መበል 18 ማለት እዩ፣ ሃገረ ኤርትራ ቤት ጽሕፈት ፕረሲደንት። ብዕለት 13 ወርሒ 3 2001 ዓመተ ምህረት ብማሕሙድ ሸሪፎ ዘለዋ እታ ደብዳቤ ተሰዲዳ። መልሲ ናይ ኢሳያስ እንታይ ነይሩ? ሎሚ ንግሆ ፌርማታት ዘለዋ ጽሕፍቲ ሰዲድካለይ፣ ንሓበሬታ እንተኾይኑ ርእየያ። ብሓፈሽኡ ግን ትጋገዩ ኣለኹም ክብል ጥራሕ እየ ዝደሊ ይብል። ድሕሪኡ ማሕሙድ ሸሪፎ ሰለስተ ግዜ ንኢሳያስ ኣፈወርቂ ክጽሕፈሉ እንከሎ፣ መልሱ ከምዛ ትርእይዋ ዘለኹም ጥራሕ እያ ነይራ። እንደገና ናይ መወዳእታ ሓዳስ ደብዳቤ ናብ ክቡር ኢሳያስ ኣፈወርቂ ፕረዚደንት ሃገረ ኤርትራ። ጉዳይ ጠለባት ኣኼባ ማእከላይ ሃገራዊ ባይቶ ዕለት 23 ወርሒ 3 2001። እቶም ቅድሚ ሕጂ ፌርማና ኣሰኒና ኣኼባታት ማእከላዊ ባይቶን ሃገራዊ ባይቶን እትጽውዕ ጠለብና ኣባላት ማእከላይ ባይቶ በቲ ትጋገዩ ኣለኹም ዝብል መልስኻ ስለ ዘይዓገብናን ብኣኼባ ክፍታሕ ዝግብኦ ንዘሎ ሽግር ንውሕስነት ዲሞክራስያዊ ምስግጋር ናብ ቅዋማዊ ስርዓት ብህጹጽ ክውሰድ ኣሎ እንብሎ ስጉምትታት ስለ ዘሎን፣ ሕጂ እውን ደጊምና እቲ ስሩዕ ግዜኡ ድሮ ኣኺሉ ዘሎ እሞ ዝሓለፈ ምዱብ ኣኼባታት ባይቶ ኣብ ውሽጢ እዚ ወርሒ ሚያዝያ ክትዕድም ንጠልብ ኣለና። ናይቲ ዝረኣየና ሽግራት ብምሉኡ ኩነታቱን እንጽበዮ ፍታሕን ዝገልጽ ጽሑፍ ድማ ኣተሓሒዝና ንሰድድ። ዓወት ንሓፋሽ። ቅድሚ ሕጂ ብፌርሞም ዝጠለቡ ኣባላት ማእከላይ ባይቶ ናይ ሃገረ ኤርትራ ዝነበሩ እዩ። ስለዚ ኣብዚ ጠጠው ክንብል ኢና። እዚኤን እየን እተን ክልተ ደብዳቤ መልሲ ናይ ኢሳያስ። መልሲ ናይዛ መወዳእታ ዝጸሓፍዋ ኣብ ዝመጽእ ቀዳም ክንሕብረኩም ኢና። ካብዚ ቀጺልና እምባ ሓንቲ ኣገዳሲት ዜማ ዘሎ መከራ፣ ናጻ መታን ክትከውን ኤሪትራ፣ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ኤረይ ብሓበራ፣ ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ። ክቡራን ተኸታተልቲ መደብና፣ እምበኣሪ ነፍሰ ሄር ኣብርሃም ኣፈወርቂ እዩ ክዛረብ ጸኒሑ። እሱ እውን ከይከደ ከሎ ካብዛ ዓለም ተራእይዎ፣ ብልክዕ እቲ ሓቀኛ ሃለዋት ናይ ህዝብናን ናይ መንእሰያትናን ብኣግኡ ከሎ ኣለልይዎ ስለ ዝነበረ፣ እዚ እቲ ብልጫ ናይ ወናማት ሃገርና ብህዝቦምን ብሃገሮም ብስቓይ ህዝቦምን እዮም ዝዛረቡ ዝብል ማለት እዩ። ኣገዳሲ እዩ ትምህርቲ ንዓና። ግን ንሕና ኣብ ግንባርና ወቕዒ ደኣ ኸይድ ኣሎ እምበር ኣብ ግብሪ ወይ ከዓ ኣብ ሓንጎልና ወይ ኣብቲ ዕላማና ኣትዩ ይሰርጽ የለን። ኣብ ዘይጠቅም፣ ዘይምልከተና፣ ዘይስልጣንና ብናይ ጽባሕ ኤርትራ ዝኸውን ሓተኽቶኽ ክንበሃል ነንሕድና ምክሳስ እቲ ሓደገኛ ኮይኑ ዘሎ ዘይምክኣል ዘይምጽዋር እዩ። ኣብ ንእሽተይ ማሕበር ትኹን ክሳብ ዝዓበያ ውድባት ከኣ እዚ እዩ እቲ ዓቢ ጸገም ማለት እዩ። ካብዚ ምቕጻል እምበኣር ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እንታይ ይብል? ማእሰርቲ መርኣያ ጉጅለ ህግደፍ እዩ ይብል። ኣነ እኳ መቕዘፍትን ማእሰርትን ቅንጸላን ምበልክዎ፣ ማእሰርቲ ጥራሕ ኣይኮነን፣ ቅንጸላ ኣሎ፣ ምጥፋእ ኣሎ። ኮይኑ ግን ብዛዕባ እቲ ብዲክታቶር ኢሳያስ ዝምራሕ ንህዝብና ደም ዘንብዕ ዘሎ ዝናን ያታን ሃገር ዝደቁስን ዘሎ ጉጅለ ህግደፍ ክንጽሕፍን ክንዛረብን እንከለና ከከም ኣረዳእና ብዙሕ ኣገላልጻታት ኣሎና። በዚ ንምምጻእ በቲ ግን ንኺድ፣ እቲ ጉጅለ ይቀየር ዘይበሃል ሓጢኣት ዘለዎ ውጹዕ ጸረ ህዝቢ እዩ ኣብ ዝብል ማእከላይ ግንዛቤና ኢና ክንራኸብን እንሰማማዕን። እስኪ ንሎሚ ኣብ ቀረባ እዋን ኤርትራዊ ጋዜጠኛ ጸሓፊ ኣቶ ኣማኑኤል ሳህለ ኤርትራ ፍሉይ መንግስታዊ ተርእዮ ኣብ ትሕቲ ዝብል ኣርእስቲ ነቲ ጉጅለ ክገልጸሉ ወሓላ ኣበሃህላ ተዓዘቡ። ሓደ ዓመታዊ ባጀት ዘይብሉ፣ ሳይንሳዊ ኣገባብ ምሕደራ ዘይጥቀም፣ ቀዋሚ ወተሃደር ዘይመስረተ፣ ፍሉይ ናይ ውሽጥን ወጻኢን ፖሊሲ ዘየዘውትር፣ ንቡር ናይ ባንኪ ኣሰራርሓ ዘይጥቀም፣ ህዝቡ ንወጻኢ ክውሕዝ ዝውዕል፣ ቅዋም ዘየጽደቐ፣ ስማዊ ሚኒስተራት ዝሸይም፣ ዓለም ዝፈልጦ ዩኒቨርሲቲ ዘይብሉ፣ ንምሉእ ህዝቢ ዘረስዕ፣ ንምሉእ ህዝቢ ዘዕስክር፣ ሲቪላዊ ትካላት ዘየፍቅድ፣ ኣምባሳደራቱ ከም ካድራቱ ዝቖጽር፣ ምስ ውድብ ሕቡራት ሃገራት ክበኣስ ዝውዕል፣ ከመይ ኢሉ እዩ ህላዌ ረኺቡ ዘሎ ይብል። ምስዚ ንሕግን ፍትሕን ቦታን ዘይህብ፣ ካብቲ ንሱ ዝኣምኖ ሓሳብ ዝተፈለየ ዝቐርበሉን ሃገር ከይትጠፍእ ዓገብ ንዝበሉ ቦታ ዘይብሉ፣ ኣብ ጥዑይ ጽላል እትብሎ ዝሓሸ ዲክታቶር እዩ ዝብል ገለጻ ወሲኽካ፣ ኣበሃህላ ኣቶ ኣማኑኤል ሳህለ ይበል ይበሃል እዩ። ጃምላዊ ማእሰርቲ ሓደ ካብ ጸረ ህዝቢ መርኣያታት እቲ ጉጅለ እዩ። ምስ ኣሰረ ነቲ ዝኣሰሮ ኣብ ቅድሚ ሕጊ ዘየቕርብ፣ እቲ እሱር ነብሱ ክከላኸል ዕድል ዘይህብ፣ ቤተሰብ እሱር እሱሮም ኣበይ ከም ዘሎ ዘይፈልጡ ዕድል ዘይህብ ምዃኑ ድማ ንኣገባብ ኣሰራሕኡ ጭካኔኡን ዝያዳ ሰማይ የዕርጎ። ብዓቢኡ ንሃገር ኣብ ቅድሚ ሕብረተሰብ ዓለም ዓባይ ቤት ማእሰርቲ ዝብል ስም ዘትሓዘ ገበነኛ ስርዓት እዩ። ኮታ እቲ ባህርያት ናይዚ ጉጅለ ተወጊዱ ብልዕልና ፍትሒ ክሳብ ዘይተቐየረ ተግባራት ናይዚ ኣሳሪ ብቐጻሊ ክኹነን ናይ ግድን ስለ ዝኾነ፣ እንሆ ኤርትራውያን ብሓፈሻ ንኹሉ ናይ ጉጅለ ኣሳሪ ባህሪ፣ ብፍላይ ድማ ናይቶም ብዕለት 18 መስከረም 2001 ዝተኣስሩ ኣብ ኤርትራ ኣብ ዝለዓለ ጽፍሒ ሓላፍነት ዝነበሮም እሞ፣ ናበይ ገጽና ኢና ንኸይድ ዘሎና? መንገድና መንገዲ ደሓን ኣይኮነን ኢሎም መዋጽኦ ንኽርከብ ዝሓተቱ ጥራሕ ዝተኣስሩ ኣብዚ ቅነ እዚ ብኤርትራውያን ኣብ በበይኑ ኩርናዓት ዓለም ይዝከሩ ኣለዉ። እዚ ዓመት ዓመት ብዝተፈላለየ ኣገባብ ዝካየድ ዘሎ ዝኽሪ እሱራት ንልቢ ዲክታቶር ኢሳያስ ከም ዘየፍርሆን ፍሉጥ እኳ እንተኾነ፣ በቲ ሓደ ወገን ህዝቢ ኤርትራ ዓብዪ ተጀሚሩ ዘይተዛዘመ ወጽዓ ናይ ምውጋድ ዕማም ከም ዘለዎ ደጋጊምካ ምርዳእ፣ በቲ ካልእ ወገን ድማ ኣብዚ መዳይ እዚ ተጽዕኖኦም ከዕርፉ ዝግብኦም ኣካላት ቆላሕታ ናብ ኤርትራ ከበርኹ ንምዝኽኻር ቦታ ኣለዎ። ቀንዲ ማእከል ናይቲ ዝኽሪ ብዛዕባቶም ዝተኣስሩ ኣተኣሳስሮኦምን እናዘከርካ ምቑዛም ዘይኮነስ፣ ብኸመይ ዓይኒ ማይ ናይዚ ማእሰርቲ እዚ ተንጽፍ ዝብል ክኸውን ኣለዎ። እቲ ጉዳይ ኣብ ዓለም ለኻዊ መድረኻት ቆላሕትኡ እንዳ ሰሰነ ይመጽእ ከም ዘሎ ተመልኪቱ፣ ጉዳዩ እውን ይርአ ኣለዉ። እቲ ማዕበላዊ ሓይሊ ዢኔቫ ካልኦት ቦታታት ዘስዓቦ ውፅኢት መርመራ ኮሚሽን ሰብኣዊ መሰላት ውድብ ሕቡራት ሃገራት መንግስታት ከም ኣገዳሲ ኣብነት ዝጥቀስ እዩ። ብርግጽ ናይ 18 መስከረም ጃምላዊ ቤት ማእሰርቲ ላዕለዎት ሓለፍቲ መንግስትን ጋዜጠኛታትን ዕዙዝ ግምት ዝወሃቦ ምንባር ምዃኑ እኳ ዘይከሓድ እንተኾነ፣ ናይቲ ጉጅለ ግፍዕን ማእሰርትን በዚ ከይተጀመረ ግና ንኹሉና ስውር ኣይኮነን። ብዘይካዞም ዝጠቐስናዮም ኣብ ዒራዒሮ ዝሳቐዩ ዘለዉ ላዕለዎት ሓለፍትን ጋዜጠኛታት ቅድሚኦም ኮነ ድሕሪኦም ተኣሲሮም ኣብ ፈቐዶ ጎዳጉዲ ዝሳቐዩ ዘለዉ ኤርትራውያን ኣሕዋትን ኣሓትን ውሑዳት እውን ኣይኮኑን። በዛ ኣጋጣሚ፣ ንሳቶም እውን ክዝከሩ እዩ ዝግብኦም። ብሰንኪ ኣዝዮም ብዙሓት ብምዃኖም እገለን እገለን ኢልካ ክንዝክሮም ዝመፀቅመና እኳ ብዙሕ እንተኾነ፣ ብዙሓት ብዘይካ እዚ እዩ ምእንቲ ብሩህ መጻኢ ሃገር ኤርትራ ህዝብን ክንሕዞ ዝግብኣና መንገዲ ዝብል ካብቲ ናይቲ ዲክታቶር ዝተፈለየ መርገጥ መሓዝ ካልእ ኣበሳ ዘይብሎም ኣብ ኤርትራን ካብ ኤርትራ ወጻኢን ዝነቐሉ፣ ዝተጨውዩ ንጹሃት ሃገራት ኤርትራውያን እውን በዛ ኣጋጣሚ እዚ ክዝከሩ የድልዮም እዩ። ከም በዓል ወልደ ማርያም ባህልቢ፣ ተኽለ ብርሃን ገብረ ጻዕዲቕ፣ ኣባላት ፈጻሚ ሽማግለ ናይ ሰልፊ ዲሞክራሲ ህዝቢ ኤርትራ ዝኣመሰሉ ካብ ማእከል ከሰላ ሱዳን ዝተጨውዩ ሓርበኛታት ማለትና እዩ። ናይዚ ዝኽሪ ማእከል እውን ብዘየገድስ ንገልጾ ዘለና ግፍዒ ዝውግደሉ መንገዲ ንምርካብ ቅድም ምስ ነብስና ንዋስኣሉ ዘለና ፖለቲካዊ ትካል፣ ድሓር ድማ ምስ ከም ናህና ርእይቶ ዘለዎም ኤርትራውን ፈተውቲ ኤርትራን ህዝባን እንዛተየሉ እዩ። ዓመት ዓመት ዝሓለፈ ግፍዒ ኣብ ምጽብጻብ ሓሊፍና ነዚ እንሕልፎ ዘለና ናይ ግፍዒ ዘመን ኣብ ሃገርና ኣብ ራህዋን መድረኽን ኮይንና ከነዘውትረሉ ኩነታት ክንፈጥር ይግባአና። እዚ ናይ ጽቡቕ መጻኢ መጸዋዕታ ናባና ናብ ውሽጥና እምበር ናብ ሓንሳብ ምስ ጨከነ ንድሕሪት ዘይምልስ ዲክታተር ከም ዝኾነ ኣንዳዕዲዕና ክንርድኦ ይግባአና። ጉዳይ ልዕልና ፍትሒ ኣብ ሓደ ሃገር ተደሪቱ ዝተርፍ ሓንሳብ ተላዒሉ ዘብቅዕን ዘይኮነስ፣ ንምውሓሱ ናይ ብዙሓት ተሳትፎ ዝሓትት ዘየቋርጽን መስርሕ እዩ። ሰልፊ ዲሞክራሲ ህዝቢ ኤርትራ ኣብ ካልኣይ ጉባኤኡ ኣብቲ ናይ ፖለቲካን ሕልናን እሱራት ብዝምልከት ክፋል ውሳኔኡ ብሓፈሻ ሕብረተሰብ ዓለም ብፍላይ ከኣ ናይ ሰብኣዊ መሰላት ትካላት ነዞም ብዘካ በጃ ህዝቦም ምሕላፍ ካልእ ገበን ዘይብሎም ብሓሶት ክሲ ተኣሲሮም ዘለዉ ኤርትራውያን ናይ ፖለቲካን ሕልናን እሱራት ብዘይ ወዓል ሕደር ክፍትሑ ተጽዕኖ ኣብ ልዕሊ ስርዓት ህግደፍ ክሕይል ኣብዚ ጉባኤና ይጽውዕ ዝብል እዩ ነይሩ ዝበሎ ካብዚ ምምቃል እዩ። እቲ ጉጅለ ክኣስርን ክቐትልን እንከሎ ምሂዙ ዝቓነዮ ጠቃን ሓሶት ኣለዎ። ነቲ ሓቀኛ ኣሳሪ ባህርያቱ ንምሕባእ ዝሕግዞ ጠንቅታት ይፈጥር። ነቲ ናቱ ሓጢኣት ንምኽዋል እቲ ሓቀኛ ጸላኢ ህዝቢ ኤርትራ ንሱ ክነሱ ካልእ ጸላኢ ምሂዙ ናይ ህዝቢ ቀልቢ ይሰልብ። ኣብ ክንዲ ነቲ ናቱ ሓቀኛ ጸላኢኡ ናይ ካልኦት ቀዳምነት ዘይወሃቦም እቲ ዲክታቶር ዝኣልሞም ናይ ሓሶት ጸላእቲ ከም ዘማዕዱ ክገብሮ ይፍትን። ከምቲ ውሽጣዊ ዕዮ ገዝኡ ንምንዳፍ ናብ የመን፣ ሱዳን፣ ኢትዮጵያ ክትኩስ ዝጸንሖ ማለት እዩ። እዚ ምህዞ እዚ ሎሚ ሎሚ እንዳሓሸ ዝመጽእ እኳ እንተኾነ፣ ሙሉእ ብምሉኡ ሰማዕ እዝኒ የብሉን ማለት ግን ኣይኮነን። እቶም ሓሓሊፎም ዝስምዑ እዚ ሰብኣይ እዚ እንታይ ዘይገበረ፣ ጸላእቲ በዚሖሞ፣ ቁሩብ ተጸሚምናዮ፣ ሃገር ሒዛቶ ዘላ ብመግቢ ነብስኻ ናይ ምኽኣል መደብ ወዘተ ዝብል ላሕታታት ድምፂ ነዚ ዘመልክት እዩ። ከነስተብህለሉ እሞ እቲ ላግፂ ብመግቢ ነብስኻ ምኽኣል፣ እቲ ጉጅለ ኣብቲ ዝኣስረሉ እዋን እቶም ነቶም ንዕኡ ባህ ዘብልዎ ንኤርትራ ህዝባን ግና ዘዋፅኦም ናይ ዲሞክራሲ ቁጣቤ ዕብየት ምኽባር መሰልን ተኸባቢርካ ብሓባር ምንባርን ዛዕባታት ዘልዕሉ ኣካላት ህዝቦም ዝነበረ ናይ ሓሶት ቅንጸላ ኣብ ምዕራባውያን ወያነን ዕሱባት ዝበሃል እናበለ ምንባሩ ዝዝከር እዩ። ነቶም ብሰንኩ ስደት ዝመረጹ መንእሰያት ድማ ብናይ ምዕራብ ብልጭልጭ ተዓሽዮም እዮም ክብል ተፈቲኑ። ዝኾነ ኮይኑ ማእሰርቲ ኣብ ጸረ ህዝቢ ተግባራትን ናይ ጉጅለ ሓደ እዮም እሞ መፍትሒኡ ኸዓ ብመሰረቱ ነቲ ጉጅለ ምውጋድ ምዃኑ ንረዳእን ግብራውነቱ ኸዓ ጽባሕ ዘይኮነ ሎሚ ንትግሃሉን ንተዓጠቐሉን ወፅዓ ህግደፍ ብስሙር ቃልስና ዝውገድ እምበር ነባሪ ኣይኮነን። ሰልፊ ዲሞክራሲ ህዝቢ ኤርትራ፣ 18 መስከረም። ስለዚ ክቡራን ተኸታተልቲ መደብና እምበኣረይ፣ እቲ መግለጺ ከምዚ ይመስል ነይሩ። ካብ ዝቐጺልና እንደገና ሕጂ ሓንቲ ዜማ ከጋብዘኩም ክፍትን እየ። እሳ ኸዓ ነዛ ክብርቲ ወርሒ እዚኣ እትምልከት ዜማ ባህላዊት ክብሪ እያ ማለት እዩ። ሰላም ተቐልቀለ። ዓኾኻይ፣ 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 ቁራዕ ሓምሊ ውፃእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓጠስ ምእቶ። ዓኾኻይ፣ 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 ቁራዕ ሓምሊ ውፃእ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ክቡራን ተኸታተልቲ መደብና እምበኣረይ፣ እዚ ምቁር ድምፂ ናይ እዛ ሰናይ ወርሒ ናይ ፀሓይ ብርሃን፣ ናይ ሸዊት ዕምባባ፣ ናይ ለምለም ዝርእየላ ደግለል ሓረስታይና እቲ ባህላዊ ልምዲ ዜማታትና ናይ ብሓቂ ዘይምኖ ከም ምዃኑ ብኡ ጌርና መደብና ንዓጹ። ስለዚ ናይ ሎም መደብና ኣብዚ ዛዚምና ኣለና። ኩሉ ግዜ ከምቲ ልሙድ ዘለኩም ርእይቶ ሓበሬታ ብስልኪ ክትራኸቡና ደጊምና ንሕብር። ብምቐጻሊ ኣብ ዝመጽእ ቀዳም ብሓድሽ መደብ ክሳብ ንራኸብ ሰናይ ቅነ፣ ጽቡቕ ሰንበት ይግበረሎ። የቐንየልና። መደብና ኣብዚ።